ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ሎሚ ንሪኦ ኣርእስቲ ብዛዕባ ሓሶት እዩ ክኸውን። መቸም ሰባት ብፍላይ ኣብዚ ዘበንና ድማ ናይ ሓሶት መንፈስ፣ ናይ ምሕሳው ባህሪ እናገነነ እናበርትዐን ዝኸይድ ዘሎ ዘበን ኢና ዘለና። ጻዕዳ ሓሶት ተዛሪብካ ኣፍ ልብኻ ነፊሕካ ትምድረሉ ግዜ እውን ኢና ዘለና። So መሰረቱ ሓሶት ካብ ምንታይ እዩ ዝብገስ ክንርኢ ኢና፣ ወይ ድማ ሰባት ክሕስዉ ዝግደድሉ ምኽንያት ኣለዎም ድዩ? ወይ ሞቲቭስ ንሰባት ንክሕስዉ ዝድርኾም ሓይሊ እንታይ እዩ? ምኽንያቱ ሓደ ሓደ ግዜ እቲ ሓሶት ንጽቡቕ ኢልና ወይ ከዓ ንደሓን ዝኾነ ምኽንያት ኢልና ንገብሮ ኣለና እናበልና እዩ ዝኣትወና። ምስ ኣተወ ግን ክትርእይዎ ኢኹም ኣብ ገለ ነጥብታት እቲ ሓሶት ናትካ ንክትሕሱ ዝግድደካ ኣካል እውን ንሱ ከም ዝኸውን። So ዘለናዮ ግዜ ሓቂ ድዩ ሓሶት ንሰብ ክዛረብ ከሎ ከተለልዮ ትሽገረሉ ግዜ እዩ ኮይኑ። ምኽንያቱ እቲ ተጋግዩ ዘሎ ወይ ተሓስዩ ዘሎ 100 ካብ 100 ሓቀኛ ከም ዘሎ ይዛረብ፣ እቲ ሓደ ኻ ከምኡ። ኣይናይ እቲ ሓቂ ንክትፈልጥ የሸግረካ። ስለዚ እዛ ቪድዮ እዚኣ እዛ ሎሚ ንሪኣ ሰባት ክሕስዉ ከለዉ ካብ ምንታይ ተበጊሶም ክኾኑ ይኽእሉ፣ ሓሶት ከ ኩሉ ግዜ ብኸመይ ኢና ክንጥምቶ ዘለና ኢና ክንርኢ። ካብ መጀመርያ ላይክ ኣብዋ እታ ቪድዮ ናብ ካልኦት ክትባጻሕ፣ ክሳብ መወዳእታ ድማ ተኸታተልዋ። ብጣዕሚ ዘገርም ነገራት ክትሰምዑ ኢኹም። ንዓይ እውን ዘገረመኒ ማለት እዩ። So ከየናዋሕኩ let's go to the point። እምበኣር ቀዳመይቲ ነጥቢ ንሪኣ፣ ስለምንታይ ሰባት ይሕስዉ ወይ እንታይ እቲ ምኽንያት ናይ ምሕሳው እንተኢልና፣ ቀዳመይቲ to steer clear of consequences። Yes፣ ቀዳማይ ካብ ንእስነትና እውን ንፈልጦ ነገር፣ ሰባት ዝሕስዉ ካብ ጸገም ንኽድሕኑ፣ ካብ መቕጻዕቲ ንኽድሕኑ እዩ። ቤት ትምህርቲ ብኪርካ ኣበይ ውዒልካ፣ እንታይ ኮንካ ደይ መጻኻ እንተኢልካ እንታይ ትብል? ሓሚማ፣ ኣደይ ሓሚማ፣ ኣቦይ ሓሚሙ፣ ኣቦሓጎይ መይቱ፣ ሓትኖይ መይታ። እዚ ሓሶት እዩ። መብዛሕትኡ ግዜ ኣብ ተምሃሮ ከለና ንደግሞ ዝነበርና እዩ። ግን ንምንታይ ንጥቀመሉ ኣለና? ካብ ጸገም ንኽንድሕን፣ ካብ መቕጻዕቲ፣ ካብ መንበርካኽን ንኽንድሕን። So እቲ መቕጻዕቲ ምናልባት ኣብ ገዛ ማይ ኣፍሲስካ፣ ጸባ ኣፍሲስካ ክኸውን ይኽእል። ብኡ መንጽር ድማ ኣብ ልዕሊ ኣፍቃሪትካ ወይ ኣብ ልዕሊ ኣፍቃሪኺ ዘሚኺ ክትህልው ትኽእሊ። ስለዚ እቲ ሓሶት በቲ ንእሽቶ ዝጀመረ ናብቲ ዝለዓለ ነገር ክኸውን ከሎ እውን ክንሕሱ ከም ንኽእል ክንፈልጥ ኣለና። People tend to lie because they are trying to avoid punishment, either from parents, friends, co-workers, loved one, or from their boss. So ሓደ ካብቲ ዝሕስዎም ምኽንያት፣ ሰባት ክሕስዉ ዝግደድሉ እውን ክንብሎ ንኽእል፣ ካብ ጸገማት፣ ካብ መቕጻዕቲ ንኽድሕኑ እዮም። ካብ ስራሕ እንድሕር ኣብኪርካ፣ ሰልቺካ፣ እንተደቂስካ እንታይ ኢኻ ትብል? ሓሚመ ኢኻ ትብል። ወይ ካልእ ጸገም፣ ስድራ ሓሚሞምኒ ወይ ገለ ኢኻ ትብል። እዚ ድማ ካብ ናይ ስራሕ መቕጻዕቲ፣ ካብቲ ዓምኻ ንኽድሕን እዩ። ኣብ ቆጸራ እንተደንጒኻ፣ እንተደይመጺኻ ምኽኒት ትህብ። ንሰባት፣ ንስድራ ክትድውለሎም ዝግባኣካ እንተደይደዊልና ምኽኒት ንህብ። እዚ ምኽኒት ድማ መብዛሕትኡ ግዜ ኣብ ሓሶት ዝተመርኮሰ እዩ። ጥንቃቐ የድልዮ። Lying is a valuable tool for survival in social species. So ከም ደቂ ሰባት ንዝኣመሰሉ ምሕሳው ክፋል ናይ ምንባር እዩ። ምኽንያቱ ንሰባት ከም ዘላታ እቲ ሓቂ ተነጊርካዮ ምስ ሰብ ንኽትነብር ከሸግረካ ይኽእል እዩ፣ እዩ እቲ እምንቶ። ከምኡ ማለት ግን ኣይኮነን ኩሉ ግዜ። ንሰባት ሓደ ሓደ ግዜ ካብ ሓሲኻ ክትእምኖም ሓቂ ነጊርካ ክትእምኖም ሓይሽ። ቀላል ኣብነት ክበኩም እየ። እዛ ቪድዮ ኣብ ዝገብረላ ዘለኹ ቅድሚያ ዘላ መዓልቲ ሓደ ሰሙን ናይ ሓድሽ ዓመት ናይ ክልተ ሰሙን ቬኬሽን ነይሩና። ስለዚ መብዛሕትኦም ትምህርቲ ዘለዉ ቆልዑ ዕረፍቲ እዮም ነይሮም ኣብ ዘለናዮ ዓዲ። እታ ቀዳመይቲ መዓልቲ ትምህርቲ ዝጅምሩላ ኣላርም ስለ ዘይንገብር ዝነበርና ኣብቲ ግዜ ቬኬሽን ናቶም ደቂስና። ሰዓት 8 ኮይኑ ሽዑ ካብ ቤት ትምህርቲ ተደዊሉልና፣ ሰዓት 7 ቤት ትምህርቲ ክርከቡ ዝግብኦም እዩ። No፣ 7:55፣ 8:20 ንሕና ደቂስና ኣለና። ደዊሎም ኣበይ ኣሎ ዳ ክስቶ ናታን፣ ኣበይ ኣሎ ዊል፣ ኣበይ ኣሎ፣ እንታይ ኮይኑ ደይመፅእ፣ ሓሚሙ ድዩ ኢሎም ሓቲቶምናሲ። ኖርማል ኣብ ከምዚ ኩነታት ክትሕሱ ኢኻ ትግደድ፣ ግን ኣጋጣሚ ኣነ ድቃስ ወሲድና ኢለዮም። ክልቲኦም እቶም መምሃራናቶም ብልቢ ተረዲኦም፣ ናይ ኦኬ ሕማቕ ኣጋጣሚ፣ በሉ ቀልጢፍኩም ክመፁ ሓግዞም ኢሎምኒ። ክትሕሱ ክግደድ ይኽእል ነይረ፣ ግን ሓስየ ዝረኽቦ ነገር የብለይን። ሓቂ ተዛሪበ ኸዓ እቲ መፍትሒ። ሕጂ እንተዝሕሱ ምተረድኡኒ ነይሮም። ሓቂ እንተተዛሪብካ ግን ዝበለፀ ይርድኡኻ ኮይኑ ኣጋጢምኒ። ካልእ ግዜ እውን ብዙሕ ግዜ ዝርእዮ ፍጻመ እዩ እዚ። Next point, to get ahead. Now we are getting serious. ሰባት ዝሕስዉ ኩሉ ግዜ ንሰባት ንኽጠቕሙ ኣይኮኑን፣ ንነብሶም ንኽጥቀሙ ንኽረብሑ ዝገብርዎ እውን ኣሎ። Probably the second most common reason we lie is to get what we want. We lie to get material goods, money or attention and fame. So ምሕሳው ንዝተፈላለየ መዓላ ክኸውን ይኽእል። ረብሓ ንኽትረክብ፣ ቢዝነስ ንኽትረክብ፣ ስራሕ ንኽትረክብ፣ ገንዘብ ንኽትረክብ፣ ኣብ ስራሕካ ኢንተርቪው መብዛሕትኡ ግዜ ትውስኸሉ ኢኻ ነቲ ሓቂ። ካልእ ኣቓልቦ ናይ ሰባት ንምስሓብ ኣብ ሶሻል ሚድያ ኩሉ ሰብ እንተሪኢኻዮ ኣጋኒኑ ንዘለዎ ህይወቱ ገለ መለ እዩ ዝነግር። እዚ ኸዓ ኣቓልቦ ናይ ሰባት ንምርካብን ውሩይ ንምዃንን ዝግበር ክኸውን ይኽእል እዩ። ስለዚ ምኽንያት ናይ መሐሰዊ ይኸውን ንሱ እውን ይብለና ዶክተር ሊክርማን ዝተባህለ። Lying to get ahead is a common in workplace and in social setting. This is particularly true when opportunities present themselves. So መብዛሕትኡ ግዜ ኣብ ናይ ስራሕ ዓለም ናይ ምሕሳው ባህሪ ኣሎ። ንሰባት ዘይናቶም ምሃብ ጥራይ ዘይኮነ ንነብስኻ ልዕሊ ዝገበርካዮ ነገር ኣጋኒንካ ምቕራብ ማለት እዩ። So ረብሓ ስለ ዘሎ፣ ገንዘብ ስለ ዘሎ፣ እቶ ስለ ዘሎ ናይ ምግናን ኣሎ። ኣብ ቢዝነስ ከምኡ ነቲ ዘለካ ንብረት ኣጋኒንካ ናይ ምንጋር ነገር ኣሎ። ስለዚ እዚ ናይ ምሕሳው ባህሪ ብፍላይ ኣብ ማርኬቲንግ ዳርጋ መብዛሕትኡ ግዜ ትሪኦ ኢኻ፣ እቲ ዝበሃል ማርኬቲንግ ነቲ ንብረት ኣጋኒንካ ናይ ምንጋር ባህሪ ይረአ ማለት እዩ። People who lie to get ahead are called opportunistic people and they usually know it. So እቶም ሓስዮም ክዕወቱ ዝደልዩ ኩሉ ግዜ ከም ዝሕስዉ ይፈልጡ፣ ከምኡ ከም ምዃኖም ከዓ ይፈልጡ። ስኽፍ ግን ኣይብሎምኒ፣ ምኽንያቱ ምስጢር ናይ ዓወትና ኢሎም ስለ ዝኣምኑ ክትጥንቀቐሎም ግን ኣለካ፣ ኣብቲ ናቶም ጸገም ከይእትውኻ። ነምበር 3፣ ኩሉ ግዜ እዛ መጽሓፈይ ጥቕስ ከየበልኳ ክሓልፍ ኣይደልን እየ። ብዛዕባ ነፍስና ምፍላጥ፣ ብዛዕባ ርድኢትና ንምስፋሕ ብዙሕ ሓጋዚ ምኽርታት ኣለዋ። እንተዘይረኺብኩማ ካብ ከባቢኹም ረኺብኩም ኣብ ናትኩም ላይብረሪ ክትህሉ ትምኒተይ እዩ። So number 3, the lies get caught in a web. This is my favorite. እዚኣ ቁፅሪ 3 is very important. እንታይ እዩ ስኻ? We like to think we are in control of our lives and the stories we tell, but when they have gone on for so long, they tend to take their life of their own. So ሓሶት ንሓንቲ ግዜ ክንነግር ከለና ወይ ንኻልኦት ክንቅሽ ከለና እንታይ ይመስለና? ሽዑ ወዲ ወዳእና እዩ ዝመስለና። No፣ እቲ ሓሲኻ ዝነገርካዮ ሰብ እታ ዝነገርካዮ ፍጻመ ክዝክራ እዩ። ድሕሪ ዝተወሰነ ግዜ ሄይ ክስታይ ከመይ ኣሎ? ንኣብነት ከምዚ ሰብ ተጎዲኡ ነይሩ ተልካ፣ እታ ተኮይኖም እቶም ስድራኸ ደሓን ዶ ኮይኖም? ንስኻ ረሲዕካዮ ኣለኻ፣ ኣብ ካልእ ጸገማት ኢኻ ኣለኻ። ወይ ድማ ፕሮፌሽናል ወይ ከዓ ክኢላ ሓሳዊ እንድሕር ኮይንካ ኩሉ ነገር ትዝክሮ ምሽ? ሽዑ ድማ መሊስካ ገለገለ ሰባት ነቲ ሽዑ ዝነገርዎ ሓሶት ደሓን እዮም ገለ ኢሎም ከም ዝሓልፍዎ መሊሶም ሓሶት ገይሮም ከዓ ካልእ ዓይነት ጸገም ክፈጥሩ ይጅምሩ። So ሓሶት ኣብ ርእሲ ሓሶት እናተናደቐ ፓላሶ ክስራሕ ይጅምር፣ ህይወትካ ድማ ጥንግንግ ይብል። ሓደ ሓደ ግዜ ሓሶት ዝኸበደ ስራሕ እዩ ክትፈልጦ። ሓቂ ቀሊል እዩ፣ ትኩስ ኣቢልካያ ትራንኩሎ ትድቅስ። ሓሶት ግን እንተፈለጦ ኸ ከምዚ ተበሉኒ ኸ ከም ተበሉኒ ኸ ትብል ምኽንያት ሲናሪዮስ ክትሃንጽ ተካልካ ኢኻ ትነብር። So this is often true of people who lie about gambling. So እዚ ሓሶት እዚ especially ኣበይ እዩ ዝረአ እንተኢልና ኩሉ እናጠናነገ ዝኸይድ፣ ንኣብነት ቁማር ዝፃወቱ ሰባት ኩሉ ግዜ ናይ ምሕሳው ባህሪ ኣለዎም ነቲ ነገራቶም ንኽሽፍኑ። ከምኡ እውን ዘትክኹ፣ ሽሻ ድሽ ሽጋራ፣ drinking፣ ሰታያት መስተ ዘዘውትሩ ሰባት፣ abuse፣ ዝዕምፁ ሰባትን ዝዕመፁን፣ money problems and other issues፣ ከምኡ እውን ናይ ገንዘብ ፀገም ዘለዎም እዚ ባህሪ ናይ ብተደጋጋሚ ኣብቲ ሓሶትካ ናይ ምንባር ባህሪ ክረአ ይኽእል እዩ። እዚ ከዓ እቲ ዝገብርዎ ዘለዉ ባህሪ ምስ ሕፍረትን ምስ ውርደትን ስለ ዝተሓሓዝ ካብኡ ክሃድሙ ክብሉ ኣብ ናይ ሓሶት ሰርክል ዕንክሊል ክብሉ ይጅምሩ። They just dig themselves so deep። እዚ ድማ መጠን ዝሓሰብዎ መጠኑ መሊሶም ኣብ ጉድጓድ እዮም ዝኣትዉ። ኣብ ጉድጓድ እንተለኻ እንታይ ኢኻ ክትገብር ዘለካ? ቀዳመይቲ ክትገብራ ዘለካ ምኹዓት ከተቋርፅ ኣለካ። ኣብ ፀገም እንተለካ ብዛዕባ እቲ ጉዳይ ምሕሳው ከተቋርፅ ክትክእል ኣለካ ሓገዝ ንኽትረክብ። መጠን ሓሲኻ ናይ ዝሸፈንካዮ መጠኑ ፀገምካ መሊሱ ውሽጢ ይኣቱ ማለት እዩ። So it's hard to tell them. So help them if you can ትብለና ሳይኮሎጂስት ሊንዳ ብሌር ዝተባህለት። So ከምዚ ዓይነት ባህሪ ዘለዎም ነቲ ዝብልዎ ዘይኮነስ ነቲ ተግባሮም ርኢኻ ክትሕግዞም ተበገስ ትብለና እዛ ሳይኮሎጂስት ማለት እዩ። So ሓደ ሰብ ሓንሳብ ምስ ሓሰወ እናተደጋገመ ክኸይድ ከሎ ኢና ንብል ዘለና። Number 4, to make others look bad። ጸለመ፣ ንሰባት ዘይምስሎም ንምኽዳን፣ ዘይግብሮም ንምሽፋን ዝግበር ሓሶት ኣሎ። እዚ ከዓ ንፈልጦ ኢና። ኣብ ዘበነ ሶሻል ሚድያ ኢና ነብር ዘለና። ሓደ ሰብ ላይፍ መፅዩ ንሓደ ሰብ ብዝወዓሎን ዘይወዓሎን በቃ ኣፀሊም ዝውዕለሉ ዘበን ኢና ዘለና። ብሓሶት ካብ ሓቂ ዝተመስረተ ኣይኮነን። እቲ ዘሕዝን ክፋል ድማ እቶም ዝሰምዑ ናይቲ ካልኣይ ኣካል ከይሰምዑ ፈሪዶም፣ ወዲዮም፣ ፀሪፎም፣ ተራጊሞም ይኸዱ። ፅባሕ ንግሆ እቲ መፂኡ ሓቂ ምስ ነገረ ዋይ እዚ ከዓ ተመሊስካ ከዓ መሊስካ ምስ ኮይንካ ነቲ ሓደ። እዚ ድማ እቲ ዝዓበየ ፀገም ማለት እዩ። Did you tell a lie about a sibling to get them in trouble? እዚ ቆልዑ ከለና ምናልባት ንሓደ ሓውኻ ብዘይገበሮ ንስኻ ብዝገበርካዮ ንብዓ ሸፊንካ ኣቐጥቂጥካ ክትከውን ትኽእል ኢኻ። ኣብ ቤት ትምህርቲ ዘይረበሸ ሰብ ኣፀሊምካ እህሪምካ ክትከውን ትኽእል ኢኻ። እዚ ዘበነ ንእስነት እዩ። ዓበይቲ ሰባት እውን ልክዕ ከምኡ እዮም፣ ግን ካብቲ ናይ ንእስነት ዝበልሐን ሓደገኛን ጌም ይፃወቱ እዮም። ብፍላይ ድማ So you might manipulate your way to the top by saying bad things about others or making false stories to hurt others. So ንስኻ ንላዕሊ ትድይብ ዘለኻ ብኸመይ እዩ? ብሓሶት ንሰባት እናጎዳኻ፣ ንሰባት እናፀገምካ፣ እናኣፀለምካ ዲኻ ወይስ ብቕኑዕ መንገዲ? ነብስኻ ምሕታት፣ ነብስኺ ምሕታት ከድልየኪ እዩ። Lying to get ahead is easier for people who lack empathy. So መብዛሕትኡ ግዜ ንሰባት ኣፀሊሞም ወይ ከዓ ፀሪፎም ሓስዮም ኣብ ፀገም ኢትዮም ንላዕሊ ገፆም ክኸዱ ዝፍትኑ ሰባት ጥዕናዊ ፀገም እውን ዘለዎም ሰባት እዮም። እንታይ ይብሉና እዞም ሳይኮሎጂስት? ናርሲስት ዝበሃሉ እዞም ኣዝዮም ንነብሶም ጥራይ ዝሓስቡ፣ ከምኡ እውን sociopaths and psychopaths have what's called empathy deficit disorder. እዚ ፀገም እዚ ሳይኮሎጂካል ፀገም እዩ፣ meaning they don't feel empathy the same way that like we do ትብለና ሳይካትሪስት ጁዲስ ኦርለፍ ትበሃል ማለት እዩ። So ገለገለ ሰባት ብሓፈሻ ንኻልኦት ኣፀሊሞም ኣበላሽዮም ንላዕሊ ክኸዱ ወይ ከዳኽሞ ከለዉ ሕማቕ ኣይስምዖም እዩ። ኣነ ንኣብነት ንሓደ ሰብ ኣምፅኤ ከዳኽሞ ቀዳማይ ኣይፈቱን እየ፣ ሕማቕ ድማ ኣይስምዓኒ፣ እንታይ ይስምዖ ክኸውን ኢለ ይሓስብ እየ። ገለገለ ሰባት ግን ከምኡ የብሎምን። ሕጂ ኣብ ሶሻል ሚድያ ትርኢ ኢኻ፣ ገለ ሰባት ኩሉ ግዜ ሰባት ከዳኽሙ እሱ ስርሖም ኣለዉ። እዚኦም ሰባት እዚኣቶም በዛ ናይዛ ሳይካትሪስት ክኢላ ኮንክሉዥን ፀገም ኣለዎም። እቲ ፀገሞም ከ እንታይ ይበሃል? ኤምፓቲ ደፊሲት ዲስኦርደር፣ ድንጋፀ ዘይምህላው ፀገም ይበሃል ይብሉና ኣለዉ። ድንጋፀ ስለ ዘይብሎም ንሰባት ክጎዱ ስኽፍ ኣይብሎምን እዩ። ስለዚ ብጥዕንኦም እውን ኣይኮኑን ክንብል ንኽእል ኢና። Number 5, to fit in with the crowd. Yes, ሓደ ሓደ ግዜ ንሕስዎ እውን ወይ ክንሕሱ ንግደድ ምስቶም ሰባት፣ ምስ ቀረብትና ንዕኦም ፊት ክንገብር፣ ምስኦም ንሶም ንኽፈትውና፣ ሰብ ንኽፈትወና እውን ንሕሱ ኢና። ዘሕዝን ክፋል ድማ እዩ። ክንሪኦ ኢና እዚ። Acceptance and love are some of the most critical things to human beings. If we are rejected by our peers, we often feel triggers of physical and emotional burden. So ሰብ ክቕበለናን ከፍቅረናን ከም ደቂ ሰባት ሓደ ዓቢ ድርኺት ኣለና ውሽጥና። ሰባት ክፈትውና ንደሊ ኢና። ንስኻ ከምኡ ኢኻ፣ ንስኺ ከምኡ ኢኻ፣ ኣነ ከምኡ እየ። ሰባት ክፈትውናን ክቕበሉናን ንደሊ ኢና። በንጻሩ ሰባት እንተነጺጎምና፣ ሪጀክት ተገይሮምና፣ ሕማቕ እዩ ዝስምዓና። That's why ካብዚ ንኽንድሕን ሰባት ከይነጽጉናን ከይጸሉናን ብዙሕ ንሕና ዘይንደልዮ ነገር ክንገብር ንኽእል፣ ክንበልዖ ዘይንደሊ ክንበልዕ ንኽእል፣ ክንክደኖ ዘይንኽእል ክንክደን ንኽእል፣ ዝተፈላለየ ነገራት ድማ ይረአ። So our well-being depends on the acceptance of others, and it's not uncommon to find people lying about their taste for food, music. So ናትና ጽቡቕ ዝስምዓና ፊሊንግ ኣብ ናይ ካልኦት ርእይቶ እውን ይምርኮስ እዩ። ብፍላይ ንዝበዝሐ ሰብ፣ ንስኻ ነብስኻ እንተፈሊጥካ ካብዚ ክትድሕን ትኽእል ኢኻ። ዝበዝሐ ሰብ ግን ከምኡ ስለ ዘይኮነ፣ ሰባት ክፈትውሉን ክሕጎስሉን ከኽብርዎን ይደሊ እዩ። ኩሉ ሰብ ከዓ ከምኡ ዝደሊ። So ሕጂ እንታይ ይብል ኣሎ? ሰባት ንኽፈትውልካ ብዛዕባ ትፈትዎ መግቢ ትሕሱ። ንኣብነት ምስ ኤውሮጳውያን ወይ ኣሜሪካውያን እንተለኻ፣ ንሶም ዝፈትዎ፣ ይፈትዎ እዮም ዝበልካዮ ኢኻ ትጠቅስ። ገዓት እየ ይፈቱ ኣይትብልን ኢኻ። ትሓፍር ወይ ገለ መለ። ዝበዝሐ ሓበሻ በቲ ናቱ ክኾርዕን ኣፍ ልቡ ነፊሑ ክዛረብን ኣይክእልን እዩ። እዚ ከዓ ናይ ኮንፊደንስ ፀገም እውን ካብ ተተዓባብያና ድዩ ካብ ከባቢ ድዩ፣ I don't know፣ ብብዝሒ ዝረአ ፀገም እውን ኣለና። ግን ሓንቲ ክነግረኩም፣ ባህልኻ ፅቡቕ ጥራይ ዘይኮነስ ናትና ኣመጋግባ ንኻልኦት ተሂብካዮም ይፈትዎ እዮም። ፅቡቕ ተሰርሐ መግብና ጥዑም እዩ፣ ንፁህ እውን ክኸውን ይኽእል እዩ። So ንኻልኦት ከተሐጉስ ትኽእል ክትብል ትፈትዎ መግቢ ትሕሱ፣ ትፈትዎ ዓይነት ሙዚቃ ክትሕሱ ትኽእል። ከምኡ እውን ካልእ ዝተፈላለዩ ነገራት ብዛዕባ ትፈልጦም ፊልምታት ድዩ ዘንበብካዮም ከየንበብካ፣ ሓደ ንኣብነት ኩሎም ሰባት ነዛ መፅሓፍ ኣንቢብና እንተኢሎም ኣንቢበ ትብል ተሓዊስካ። እዚ ከዓ ምስ ካብ ካልኦት ንኸይትፍለ። ኣብዚኣ ክንጥንቀቐላ ዘለና፣ it's critical to consider why someone would go to great lengths just to be near you instead of accusing them of lying to you. So ሓደ ሰብ ብዛዕባ ድሌታቶም፣ ብዛዕባ ባህግታቶም ሓስዮም ምሳኻ ክቐርቡ፣ ንስኻ ክትፈትዎም፣ ኣብ ጥቃኻ ክኾኑ ዝሕስዉ እንተለዉ፣ ነቲ ሓሶት ምስ ፈለጥካዮ ቀልጢፍካ ክትፈርዶም ኣይኮንካን ዘለካ። እንታይ ደኣ፣ ስለምንታይ እዩ እዚ ሰብ እዚ ወይ እዛ ሰብ እዚኣ ክንድዚ ደረጃ ንክትሕሱ ዘይነብሳ ክትመስል ክኢላ ምሳኻ ንክኾኑ ጥራይ። እዞታ ሕቶ እዚኣ ካብ ሓቀኛ ፍቕሪ ንስኻ ክትፈትዎምን ከተድንቖምን ኢሎም ድዮም ወይስ ብኡ ኣትዮም ካልእ ነገር ክገብሩ ስለ ዝደልዩ? ካብ ልቦም ኣብ ጥቃኻ ክኾኑ ከተኽብሮም ደልዮም እንተኾይኖም ኣኽብሮም። ምናልባት ንስኻ ክትፈትዎም ኢሎም ዝገበርዎ ክኾኑ ይኽእሉ እዮም። በቲ ሓሶቶም ኣይትፍረዶም። ንኻልእ እንተኾይኑ ግን ጥንቃቐ ክትወስድ ኣለካ ኢና ንብል ዘለና። Number 6, to avoid feeling awkward. Of course ሓደ ሓደ ግዜ ንሕሱ ድማ ካብ ካልኦት ሰባት ከይንዕቁና ከየዳኽሙና እውን ንሕሱ ኢና። Some people lie because they don't know how to socialize properly, just say things that they think people want to hear. So ብዛዕባ ህይወቶም ኣብ እኩብ ሰብ ክዛረቡ ከለዉ ሰባት፣ ገለ ገለ ሰባት ብኸመይ ከም ዝላለዩ ኣይፈልጡን እዮም። ብነብሶም ኩርዓት ስለ ዘይብሎም ሰባት በዚ ክኸርዑልና ወይ ከኽብሩናን ይኽእሉ እዮም ዝበልዎም ሓሶት ክሕስቡ ይጅምሩ። ንኣብነት ተምሃራይ ከለዉ ኣነ ኣብ ከምዚ ይሰርሕ፣ ኣብ ዘይሰርሕዎ፣ ገዝኦም ከምዚ፣ ቁጠቦም ከምዚ፣ ብዛዕባ ዝተፈላለየ ነገራት ሓስዮም ነብሶም ኣኽቢሮም ኣልዒሎም ክነግሩ ይጅምሩ። እዚ ኸዓ ዳሓራይ ቅራፍ በናና ከም ትረግፅ እውን ይገብረካ። So we all want others to think well of us, and yet we all do some bad things sometimes. Rather than admitting the truth, we try to cover that up or lie. So ሓደ ሓደ ግዜ ድማ ኩልና ከም ደቂ ሰባት፣ ሰባት ብፅቡቕ ክፈልጡና ኢና ንደሊ። ኣነ ከምኡ፣ ንስኻትኩም ከምኡ። ከም ደቂ ሰባት ድማ ሕማቕ ንገብሮ፣ ንስሕቶ፣ ንወድቆ ጌጋታት ድማ ኣለውና። ሕጂ ኣብ ገለ ገለ ኩነታት ነዚ ሕማቕ ናትካ ሸፊንካ ወይ ከይነገርካ ክትከይድ ትፍትን፣ ኣብ ካልእ ኣጋጣሚ ድማ ሓሲኻ ክተጸብቖ ትፍትን። ኣብዚ ሕጂ ክንርኢ ኢና። ሓደ ሓደ ግዜ ብዙሕ ጸገማት ኣለና። So chronic liars tend to take these stories to the next level. So እቶም ፕሮፌሽናል ወይ ከዓ እቶም ኣዝዮም ሓሰውቲ ዝኾኑ ሰባት ነቲ ህይወቶም ፊልም ክሰርሑሉ ይኽእሉ እዮም። So completely ህይወቶም ኖርማል፣ ኣብ ሶሻል ሚድያ ግን ካልእ ዓይነት ህይወት ዘለዎም ሰባት ኣለዉ። ጠቕላላ ህይወቶም ከተለልዮም ዘይትኽእል። ገለ ገለ ደቂ ኣንስትዮ ብዘይ ሜክኣፕ ክትርእየን ዘይደልያ ኣለዋ። ምኽንያቱ so fake ስለ ዝኾነ ካብቲ ኖርማል ህይወተን ማለት እዩ። So ብጀካ እቲ ሜክኣፕ ኣብ ካልእ ግዜ ክትርእየን ፍቓደኛታት ዘይኮና ኣለዋ። ኣወዳት እውን ከምኡ ኩሉ ግዜ ፌክ ላይፍ ስለ ዝመርሑ ነቲ ሓቀኛ ህይወቶም ከርእዩ ይክእሉን እዮም። እዚኦም ኖርማል ሰባት ግን ከምኡ ይኮኑን፣ ንእሽተይ ንእሽተይ እዮም ክሕስዉ ዝኽእሉ ኢና ንብል ዘለና። Alright፣ ናይ መወዳእታ to safeguard someone። ሓደ ሓደ ግዜ ምሕሳው ንኻልኦት ንኽትከላኸል ክኸውን ይኽእል እዩ። እንታይ ማለትና እዩ? Finally, people lie sometimes to protect someone else from getting hurt. Sometimes we do it not for the betterment of ourselves but others. ሓደ ሓደ ግዜ ንኻልኦት ፕሮቴክት፣ ንኻልኦት ግዳይ ንኸይኮኑ። ንኣብነት ቅልል ዝበለት ኣብነት፣ ዓርክኻ ወይ ትፈትዎ ሰብ ሓውኻ ኣብ ስራሕ ክኸይድ ከሎ ሬፈረንስ ደልየ፣ በጃኻ እባ ሬፈረንስ ኩነኒ እንተኢልካ፣ ያ ቁሩብ ኣጋኒንካ ትነግረሉ ኢኻ። ወይ መሳርሕትኻ ዓሙቕ ወይ ካልእ ሰብ ክሓተሉ ከሎ ከመይ ኣብ ስራሕ ገለ ክብሉኻ ከለዉ ሓቂ ዘይኮነ ሕስው ኣቢልካ ክትንእዶም ትፍትን ኢኻ። እዚ ባህሪ ናይ ደቂ ሰባት እዩ፣ ክትሕግዝ ኢልካ። ከምኡ እውን ደቅኻ ዝኾነ ባህሪ እንተለዎም ረበሽቲ ኮይኖም ረበሽቲ እዮም እናበልካ ኣይዛረብን ኢኻ፣ ትሽፍነሎም ኢኻ ካልኦት ሰባት ከየዳኽምዎም። ስለዚ ንሕስወሉ ባህሪ ኩነታት እውን ኣለና እዩ። Sometimes we lie with good intentions። እቲ ዕላማና ድማ ነቶም ሰባት ንክንጠቅም ኢልና ኢና። እቲ ሓቂ ነቲ ሰብ ክጠቕሞ ስለ ዘይክእል። Our instincts to protect one another are as strong as seeking love. So እቲ ድሌትና ንፍቕርን ንተቐባልነትን ዘለናን ከምኡ ድማ ንኻልኦት ሰባት ንፈትዎም ሰባት ንኽንሕግዝ ዘለና ፍቕርን ሓደ እዩ። ስለዚ ንኽልቲኡ ክንገብር ክንብል በቲ ሓደ ሰባት ክቕበሉና በቲ ድማ ንሰባት ከይንጎድእ ክንብል ከዓ ከምኡ ክንገብር ንኽእል ኢና። እዚኣ ጥራይ እያ እታ ጽብቕቲ ምኽንያት ናይ ምሕሳው ምናልባት ክብላ ዝኽእል። እቲ ካልእ ኩሉ ሃሳይ እዩ፣ ክንለምዶ የብልናን፣ ከነወግዶ ድማ ኣለና። I hope ነዚኣ ቪድዮ ፈቲኹማ ክትኮኑ። እንተፈቲኹማ ላይክ ሃብዋ፣ ናብ ካልኦት ንኽትባጻሕ ድማ ሼር ክትገብርዋ ትኽእሉ፣ ንብዙሓት ክትጠቅም ስለ ትኽእል ነብስና ንኽንፍትሽ። ከም ወትሩ ናትኩም ሪቶ፣ ናትኩም ሓሳብ፣ ናትኩም ፊድባክ ድማ ኣብ ኮሜንት ክጽበየኩም እየ እናበልኩ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ። ሰሰናዩ። ቻው።